ሰላምን ጥዕናን ንዓኹም ይኹን። ኣብ ርሑቕን ቀረባን ኬንኩም መደባት ጃያ ቱርዝ ኢንተርቴይንመንት ትከታተሉ ዘለኹም ዝኸበርኩም ሰማዕቲ፣ ኣብ ዝሓለፈ ካልኣይ ክፋል ናይዛ ጽሕፍቲ ከቕርበልኩም ግባእ ነይሩ፣ እንተኾነ ብገለ ምኽንያት ኣይመጻኹን። ብዝኾነ ሕጂ ኣብ ሰዓተይ መጺአ ኣለኹ። ካልኣይ ክፋል ሙሉእ ትሕዝታ ናባኹም ከብላ። ኣብ ክፍሊ ኣዳም ምስ ኣተኹ ደስ ዘይብለኒ ፍጻመ እዩ ጸኒሕኒ። ከምኡ ኣይተጸበኹን፣ ይግምት ግን ነይረ እየ። ናይ ብሓቂ ኮይኑ ብዓይነይ ክርእዮ ግን ክኣምኖ ጸጊሙኒ። ኣዳመይ ዓይኑ ናባይ ልኢኽወን ፍዝዝ ኢሉ እውን ጠሚትኒ። ዝገብሮ ዝነበረ ምስ ረኣኽዎ ከም ዘሰንበዶን ዘሕረቖን ኣብ ገጹ ከንብቦ ኣይተጸገምኩን። ኣነ እውን ሓቂ ዘረባ ብዘይ ፍቓዱ ገዝኡ ምድፋረይ ኣሰኪፍኒ እዩ። ግን ገይረያ እንዴ። ካብታ የእጋረይ ኣቐሚጠላ ዝነበርኩ ቦታ ቀስ ኢለ ናብ ኣዳም ቀረብኩ። ከይደ ኣብ ሴድያ ኮፍ ኢለ ንኣዳም ኣይጠመትክዎን። እታ ኣጸባቢቑ ጽብቕቲ ዝገበራ ኦፊሱ ኣቕኒኣትኒ። ኣነ ኣብ ኖርማል ብርሃን ዝበዝሖ ረባሺ ዝኾነ ኦፊስ ክውዕል ከለኹ፣ ንሱ ድማ ኣብታ ዝርብሽ ብርሃን ዘይብላ ብዘገርም ተወጊና ብደስ ዝብል መጸባበቒታት መልኪዓ ዝነበረት ክፍሉ ይውዕል። ካብ ልበይ ቀኒየሉ፣ ቅዱስ ቅንኢ። ከም ዋና ትካል ዘይኮንኩ ከም ተራ ሰብ ኮይነ ተሰሚዕኒ። ብዙሕ ተመንየ፣ ከም ዘይከውን ግን ኣስተውዒለ። ኣብ ዘይትካሉ ከም ሰራሕተኛ ተቖጺሩ እንዳሰርሐ ማዕረ ክንድኡ ተገዲሱ ክሰርሕን ክፍሉ ከጸባብቕን ኣገሪሙኒ። ከም ኣዳም ክኸውን ኣብታ ሰዓት ብዙሕ ተመንየ፣ ከም ዘይከውን ግን ኣስተውዒለ። ምኽንያቱ ከምኡ ንጽህቲ ልቢ ኣይኮንኩን። መቸም ኮፍ ካብ ዝብል ገለ ደቓይቕ ሓሊፉስ ኣዳመይ እውን ሒዝዎ ዝነበረ ስልጣነ ሓቢኡ ከምዛ ክበልዕ ዘይጸንሐ ብሶፍት ገይሩ ኣእዳዉ ኣጸራርዩ ክጽበየኒ ጸኒሑ። ጥምት ምስ ኣበልክዎ ኣብ ገጹ ርቡሽ ፍሽኽታ እዩ ጸኒሕኒ። ኣይትሕዘለይን እንትኸውን ክፍልኻ ከይኳሕኳሕኩ ደፊረዮ። ኖ ጸገም የለን፣ ገዛኺ እንድዩ ከም ድላይኪ። ገዛኺ እንድዩ ማለትካ? ያ፣ ገዛኺ እዩ፣ ከም ድላይኪ ክትኣትዊ ትኽእሊ ኢኺ ኢለ። ከም ዝኾረኻ ግን ቃላትካ ይነግሩኒ ኣለዉ። እንታይ ኮይነ እየ እሞ ክኹሪ? ማለት ዝገበርክዎስ ጽቡቕ ኣይኮነን፣ ዘኹሪ እዩ። ደሓን ንሱ ገዲፍኪ ናብ ጉዳይ ክንእቶ። እንታይ ክሰምዓኪ? ዘጉደልክዎ ነገር ኣሎ ድዩ? ዘጉደልካዮ ደኣ መሊኡ ኣሎ። መሳርሕትኻ እንዴ። እንታይ ኣለዎ ንዕ ምሳይ ተመስሒ ተበልካኒ። በቃ ሰልፊሽ ኮንካ በይንኻ መግቢ ትበልዕ ከከሽንካ እሞ ኸኣ። ፈቲኻ ጸሊእኻ ጸብሕኻ ሸቲታትኒ ምሳኻ ክምሳሕ መጺአ ኣለኹ። ሶሪ፣ ሕማቕ ገይረ። ክጽዋዓኪ ይግባኣኒ ነይሩ። እንተኾነ ኣይገበርክዎን። ካብ ጽባሕ ይጽዋዓኪ። ሎሚ ግን እዛ ስልጣነ ወዲኤ። ኣይወዳእኻያን። ክበልዕ ክትህበኒ ኢኻ፣ ጠምየ ኣለኹ። ካብ ኮፍ ኢለዮ ዝነበርኩ ሴዳ ተሲኤ ናብ ሰፈሩ ሓሊፈ ስልጣንያ ክኸፍት ምስ ተዳለኹ፣ ደሓን ባዕለይ ክቐብለኪ ኢሉ ሓፍ ኢሉ ኣብ ሴዳይ መጺኡ እታ ስልጣንያ ሂብኒ። ስልጣንያ ተቐቢለ ተሃዊኸ ከፈትክዋ። ንእሽተይ ስልጣንያ እያ። ክፍት ምስ ኣበልክዋ ግን ሃንገፍ ኢሉኒ። እንታይ ጥዑም ሽታ! ከመይ ዓይነት መግቢ ሰሪሑ ኣይፈለጥኩን። ኣብ ኣፈይ የእትየ ምስ ፈተንክዎ ግን ዓደስ ኮይኑ እዩ ተሰሚዕኒ። ተሓዋዊስኒ ግን እቲ ዓደስ ገለ መቐረት ነይርዎ። ነታ ዝተረፈት ኩልስ ኩልስ ኣቢለ ወዳእኽዋ። ብኣኮላልሳይ ዝተገረመ ኣዳም ስቕ ኢሉ ክጥምተኒ ጸኒሑ ምስ ወዳእኽዋ ፍሽኽ ኢሉኒ። ኣይጸገብክን ምሽ? ኖ ኣይጸገብኩን። ሎሚ ግድን ገዛ ክትወስደኒ ኢኻ። እታ ዝተረፈት ድማ ብሓንሳብ ኬድና ክንሕስሳ ኢና። እንታይ ኸ ጌርካሉ ክንደይ ክጥዕም እዩ? ዋላ ሓንቲ ኣይገበርኩሉን። ካብቲ ኣብ ገዛኹም ትበልዕዎ ብዙሕ ዓይነት ምግብን ብዙሕ ዓይነት ቀመም ዘለዎስ እዛ ናተይ ናይ ስኮብሊ ምግቢ ደስ ኢላትኪ? ዝገርም እዩ። ብዝኾነ ጥዑም ዘረባኺ ከመስግኖ ጥራይ እዩ ዘለኒ። ክትወስደኒ ኢኻ፣ ናብ ካልእ ኣይትኺድ። ገዛኹም ክንከይድ ኢና፣ ብሓንሳብ ኮይና ክንሕስሳ ኢና። ኖ ጸገም የለን። ክወስደኪ እኽእል እየ፣ ግን መዓስ? ሕጂ፣ ሕጂ ንኺድ። ናይ ምሸት እኮ ስራሕ የብልናን። ሎማዓንቲ ሓድሽ ዓመት ስለ ዝኾነ፣ ድሕሪ ፍርቂ መዓልቲ ሰራሕተኛታትና ነጻ ኢና ንገድፎም። በቃ፣ ኣነ ንስኻን ገዛኹም ንኺድ። ምስኪናይ ኣዳም እንታይ ከም ዝብለኒ ጠፊእዎ ቀባሕባሕ በለ። ኢሂ፣ እንታይ ኾንካ? ንኺድ በቃ። እንታይ ኾንካ ቁልሕሊሕ ትብል? ሶሪ ሚሊ፣ ካልእ መዓልቲ ትኾነልና። ገዛይ ኣለዓልኩውን። ማለት፣ ንግሆ ተሲኤ ስለ ዝመጻኹ፣ ኣየጸራረኹዎን። ስለዚ በጃኺ ካልእ መዓልቲ ትኾነልና። ንምንታይ ግን ፍቓደኛ ዘይትኸውን? ኣነ ጽሬትካ ክቆጻጸር ድየ ዝኸይድ ዘለኹ? ጠምየ ኣለኹ፣ በቃ ብላዕ ንብለካ ኣለኹ። ጸገም የለን፣ እንድሕር ጠሚኺ ደኣ ኣብ ታሕቲ እሞ ንኺድ ኣብ ሬስቶራንት ከምጽሓኪ። ምስ ዶ ደሓን ይትረፈኒ በቃ። ኣነ ከማን ገዛኻ ውሰደኒ ኢለካ። ኖ ኖ፣ ኦኬ በቃ ንኺድ። ኣነ እኮ ክትኩሪ ኢለ ኣይኮንኩን። ግን ገዛ እዩ ኣሰኪፍኒ። ከም ዝኾረኹ ምሲለ ተሲአ ክኸይድ ምስ በልኩ ብኢደይ ሒዙ ኣትሪፍኒ። እንታይ እሞ ዘሰክፍ ኣለካ? ንዓናይ ጥራይ በቃ። ካብ ኦፊስ ወጺና ስካላ እንዳወረድና ከለና ባባ ረኺብና። ባባ ምስ ረኣናዮ ክልቴና ኢና ሓፊርና። ባባ ሓሪፍ ግን ሰላም ኢልና ጥራይ ሓሊፉ። ከምኡ ምግባረይ ደስ ኢልዎ ነይሩ። ምስ ኣዳም ክርእየኒ ጥራይ ዘይኮነስ ክምርዖ እዩ ድልየቱ። ኣዳም ኣብታ ተሰቒለ ኣይፈልጥን እየ ዝበለኒ መንኪናይ ተሰቒሉ። ክብረቱ ክሕሉ ኢለ መፍትሕ መንኪና ሂበ ንሱ ክመርሓ ነጊረዮ። እሱ ግን መኪና ኣይክእልን እዩ። ኣብቲ ናቱ ዕድመ መኪና ዘይክእል ወዲ ዳርጋ ኣይነበረን። ዝኾነ ጸገም ከም ዘለዎ ግን ግምተይ ነይሩ። መኪና በጊሰያ። ሙዚቃ ዓው ኣቢለ ውልዐዮ። እስቴርሶ እንዳፈነኹ ንሓንሳብ እንዳሳዕሳዕኹ ንሓንሳብ እንዳሰሓቅኩ ዓው ኢለ ምስታ ተወሊዓ ዝነበረት ደርፊ ክደርፍ ጀሚረ። ኣዳም ግን ኣዕንቱ ንቕድሚት ምስ ለኣኸን ኣይጥምተንን። ከምዛ ጸማም ስቕ ምስ በለ ኣይዛረብን እዩ። ዓው ኢላ ዝነበረት ደርፊ ኣትሒተ ምናልባት ደርፊ ዘይፈቱ ከይከውን ሓተትክዎ። በንጻሩ ከም ዝፈቱ እታ ደርፊ እውን ናይ መን ምዃና ብዝርዝር ነጊሩኒ። ክሓተካ እንዶ እንታይ ስቕታኻ? ጠባይ ድዩ ዋላ በጥራም ኢኻ? ጠባይ እዩ። ዝሑል ኢኻ ማለት እዩ። በረድ። ኣይትተዓደሎ፣ ተዓዲልኒ። ሓቅኻ ኢኻ እሞ ክሳብ ሕጂ ኣፍቃሪት ከይትሕዝ። ኣፍቃሪት ከም ዘይብለ ደኣ ብኸመይ ፈሊጥኪ? ኣፍቃሪት የብለይን ኢልካ ደይኮንካን ናይ ትካልና ፎርም መሊእኻዮ? ሓሲኻ ዲኻ ተቖጺርካ? እሱ ዘይፈልጦ ተሸርሺረ ኣጓጠጥኩሉ። እቲ ዘይደሃል ኣዳም ግን ሕጂ እውን ርግእ ኢሉ ይመሊስለይ። ኖ፣ ሕጂ እውን እኮ የብለይን። ከምኡ ኢለ ዝመላእኽዎ ፎርም ድማ የብለይን። ዝሑል ምዃንካ ኣፍቃሪ ንኸይትሕዝ ምኽንያት ክኸውን ግን ይኽእል ድዩ? የስ፣ ጓል እኮ ዘስሕቓን ዘጻውታን ወዲ እያ ትፈቱ። ኦኬ፣ ኩለን ማለት ድዩ? እወ፣ ዝበዝሓ ወዲ ውዑይ ክኸውን ኣለዎ፣ ከስሕቐን ኣለዎ። በቃ ከምኡ እየን ዝፈትዋ። እሞ ከምኣ ተኾይና ደኣ ተሪፍና ኣይተዓደልናያን። ኣስሒቕካ ኣይትኽእሎን ዲኻ? ኖ፣ ኣይክእሎን እየ። ዘስሕቕ እኮ ክስሕቕ ኣለዎ። ንስኻ እኮ ክትስሕቕ ርእየካ ኣይፈልጥን እየ። ሚሊ፣ ጓል ከመይ ዓይነት ወዲ ትፈቱ ኢልክያ? ይፈላለያ ይኾና'የን። መብዛሕትአን ግን ተጻዋታይ ወዲ እየን ዝፈትዋ። ጭንቀት ዝገብረላ ወዲ ትፈቱ ጓል ኣጋጢማትኒ ኣይትፈልጥን እያ። የላን ወረገ። ንስኺ ከመይ ዓይነት ወዲ ትፈትዊ? ኣነ ደኣ ሓቂ ድየ ክዛረብ? ኣነ ተጻዋቲት እየ። ትርእየኒ ኣለኻ ምሽ? ውዑይ ክብል መዓት እየ። ካብ ንእሽተይ እየ ከምኡ። እቲ ምኽንያት ኣይርድኣንን እዩ። ዝሑል ወዲ እየ ዝፈቱ። ከምኡ እዩ ደስ ዝብለኒ እንዴ። ከምዚ ኩሩዕ ዓይነት ምሽ ኣሎ። ብዙሕ ምስ ሰብ በቃ ተረዲእካ ኣሎ። መብዛሕትአን ደቂ ኣንስትዮ ግን ከም ዝበልኩኻ ሃፍታም፣ ፍሉጥ፣ ምልኩዕ፣ ውዑይ እየን ዝፈትዋ። ከስሕቐን ውሕስነት ክፈጥረለን ገለ ከምኡታት ይደልያ። ብፍላይ ኣብዚ ዘለናዮ ግዜ ዘለዋ ኣዋልድ፣ ብዙሓት ኣዋልድ ዝግረማሉን ዝዛረባሉን ወዲ ከይተረድአን እየን ዘፍቅርኦ። ሰሚዕካ ትኸውን ዶ ጓል ብእዝኒ እያ ተፍቅር ክበሃል? በዛ ቫይረስ ደይተለኸፈት ጓል የላን። ከም ቀደም ኣይኮነን እምበር ሃፍታም ወዲ ጽብቕቲ መኪና ዘላቶ ዝፈትዋ። ማለት ብቐረባ እቲ ገንዘብ መኪና ስለ ዝረኽብኦ። ምቾት ዝሓልማ ኣዋልድ ቁጽረን እንዳወሓደ ይኸይድ ኣሎ። ምኽንያቱ ምቾት ኣብ ቀረበአን ስለ ዝረኽብኦ። ዝኾነት ጓል ስእሊ ፖስት ጌራ ብዙሕ ላይክ ክትረክብ እያ ትደሊ። ተረዲእካ ኣዳሜ? ዘእተወቶ ስእሊ ኣዝዮም ብዙሓት ሰባት ላይክ ተገይሮምላ ሕጉስ እያ ትብል። ብዙሕ ላይክ ክትረክብ ተኾንካ ድማ ብዙሓት ሰባት ክፈልጡኻ ኣለዎም። ብዙሕ ሰብ ክፈልጠካ ተኾይኑ ድማ ፍሉጥ ሰብ ክትከውን ኣለካ። ፍሉጥ ዝገብር ዕድል ውሑድ እዩ። ፍልጥቲ ተኾይና ፍሉጥ ሰብ ኣይትምነን እያ። ፍልጥቲ ተዘይኮይና ግን ምስ ፍሉጣት ጽግዕ ጽግዕ ክትብል እያ ትደሊ። ሽዑ ኣብ መርዓይ በዓል ክስቶ በዓል ክስቶ ነይሮም ክትብል ትደሊ። ሰይቲ ክስቶ ተባሂላ ድማ ብዙሕ ሰብ ክዛረበላ። ኣብዚ ጉዳይ ዝሰማምዓ ኣዋልድ ኣዲአን ትቑጸረን። ብጣዕሚ ገሪምኒ። ዋላ ንስኺ ግን ምስአን ዲኺ ትቑጸሪ? ሓቂ ንምዝራብ ኣነ ከምኡ ኣይቁጸርን እየ፣ ከምኡ ኸ ኣይኮንኩን። እዚ ኩሉ ዋዕየይ ሕቡእ ሓዳር እየ ዝደሊ። ሰብ ተባህለ ነበረ ክብለለይ ኣይደልን እየ። ናይ ልበይ እየ ዝዛረበካ ዘለኹ። ናተይ ባህጊ ከምኡ እዩ። ንስኻ ኸ ኣብዚ ጉዳይ እንታይ ሓሳብ ትህብ? ደቂ ተባዕትዮ ከመይ ጓል ይፈትዉ ትብል? ኣብዚ ክትብልዮ ዝጸናሕኺ ሓሳባት ገለ ክፋሉ ይሰማማዓሉ እየ። ኣብ ገለ ግን ኣይተሰማማዕኹን። ቁሩብ ዝተጋነነ ኮይኑ ረኺበዮ። ሓሳብኪ ግን የኽብሮ እየ። ኣብ ናተይ ሓሳብ እተዊ ኣይብለክን እየ። ካብ ሓተትክኒ ናተይ ገምጋም ክነግረኪ ተኾይነ ግን ደቂ ተባዕትዮ ብኽልተ ገጽ ክጥምቶም ደስ ምበለኒ። እቶም ሓደ ሎሚ እያ ተገድሶም። እቶም ካልእ ድማ ንጽባሕ የኽብርዋ። በቶም ሎሚ ተገድሶም ክጅምረልኪ። ኩሉ ትርጉም ምንባር ኣብ ሎሚ ዘሎ እዩ ዝመስሎም። ኣይሕጎሱን እዮም። ጥራይ ይድሰቱ። ደስ ደስ ኢልዎም ኣብ ሓንቲ ምሸት ኩሉ ነገር ክውድእዎ ይደልዩ። ተሓጒሶም ግን ኣይፈልጡን እዮም። እዋናዊ ደስታ እዩ ዘለዎም። ማለት ኣብ ሓንቲ ግዜ ኣብ ቀረባ። እዚኦም ከመይ ዓይነት ጓል ይፈትዉ መሲልኪ? ዓውዓው ትብል፣ መስተ ትሰቲ፣ ኣብ ብዙሕ ነገራት ትወጽእ፣ ትዘናጋዕ። ኮታስ ምሻሎ ውሽጦም ከምዚ ተዘናግዓና እያ ኢሎም ዝሓስብዋ ጓል ዓይነት። እቶም ንጽባሕ ዘኽብርዋ ኣወዳት ድማ ናብራን ውላድን ስለ ዘድልዮም፣ ዝወለድዎም ብስነ ስርዓት ክዓብዩ ስለ ዝብህጉ፣ መጻኢ ዘለዋ ክብረታ ሓልያ ትኸይድ፣ ኮታስ ብልጽቲ ዘብላ ነጥብታት ዘለዋ ጓል እዮም ዝመርጹ። እቲ ዝገርመኒ ነገር፣ እዞም ብኽልተ መቒለ ዝገለጽክዎም ኣወዳት ክልቲኦም ሓደ እዮም፣ ንኽልቲኡ ኸኣ ኣማሊኦም እዮም ዝኸዱ። ኣብ ዓለም 2 ቢልዮን ኣወዳት ተሃልዮም፣ ኩሎም ከምዚ ዝብለኪ ዘለኹ ባህርያት ኣለዎም። ዝኾነ ወዲ ግዝያዊ ደስታ ምስ ዝደሊ፣ ናብተን ጽባሕ ዘይተገድሰን ኣዋልድ እዩ ዝጎይ። ሓዳር ክገብር ምስ ወሰነ ድማ፣ ናብተን ህይወተን ሰሪዐን ብተጻዋርነት ንእስነት ከየሽክዐን ዝጓዓዛ ኣዋልድ ይወድቕ። ነተን ንሎሚ ክኾኖ መዓረይ ሽኮረይ ዝብለን ዝነበረ ድማ፣ ጽባሕ ምስ ኮነት ኣብ ሓዘነን ከማን ተሳታፊ ኣይከውንን። ስለዚ ሓሳባተይ ክጠምረልኪ፣ ወዲ ብንጹር ዝፈትዋ ጓል ኣላ። ቀዳመይቲ ኩሉ ግዜ ንሳ ክትከውን ኣለዋ። ሓይሊ ምስ ዝህልዋ፣ ተምጽኦም ሓሳባት ብሱላት ምስ ዝኾኑ፣ ኣብቲ ንሱ ዝብሎ ከይዓገበት ንሓጎሱ ክትብል ዘይትሳተፍ፣ ክቱር ክብረት ኣብኡን ኣብ ቀረብቱን ዘለዋ፣ መጻኢኣ ብንጹር ትፈልጥን ተጠንቂቓ ትጓዓዝን። ብዙሕ እዩ። እዚ ኩሉ ተደሚሩ ብልጽትን ንፍዕትን ይገብራ ምሽ? ግዜ በሊዓ ተፈሊጣ ትህደን። እተን ዝፈኹሳ ድማ ከምታ ንፈልጣ። እውይ ኣዳም፣ ተጋጊኻ ኣለኻ። ብኣንጻሩ ከምዚ ትብላ ዘለኻ ጓል እንተኾይና ብዙሓት ኣወዳት ኣይሓትዋን እዮም። ያ፣ ብዙሓት ኣወዳት ስለ ዘይሓትዋ ኸኣ ኣይትሰክርን እያ ሚሊ። ቀጻሊ ተጠንቂቓ መናብርታ ስለ ትደልን ተለልን ረኺባ ድማ ሕጉስቲ ኮይና ትነብር። ደሓን ብስነ ስርዓት ተጠንቂቐን መጻኢአን ሓልየን ዝኸዳ ክንደይ ኣዋልድ ኣለዋ። መናብርተን ከይረኸባ ዝነብራ እውን ኣለዋ። ብሉጽ ሰብ ረኺበ እንዳበላ ኸኣ ዝሓመቐ ሰብ የጋጥመን እዩ። እዚ ኸ ምስ ምንታይ ኢኻ ትቆጽሮ? እወ፣ እዚ ምስ ምንታይ ይቆጽሮ መሲልኪ? እተን ብዘይ መናብርቲ ነቢረን ዝበልክየን ኩሉ ግዜ ልበን ዕጹው ስለ ዝኾነ፣ ነቲ ወዲ ክመዝና ኢለን ሕቡኣት ይኾና እሞ ከይተረድአን ንሰን ይምዘና። እቲ ወዲ ውሽጠን ከንብብ ዕድል ስለ ዘይረኸበ፣ ብኸመይ ክቐርበንን ከፍቅረንን ትደልዮ ዘለኺ? ኤክስሬይ ክጥቀም ኣለዎ ውሽጠን ንኸንብብ? ኖ፣ እቲ መልሲ ትፈልጥዮ ኢኺ። እተን መናብርተን ተጠንቂቐን ዝመርጻ ኣብ ሓዳር ምስ ኣተዋ ዘይኮነለን ድማ ኣብ ምርጭአን ጌጋ ነይርወን። ሓንቲ ጓል ኣብ ምርጫ ዕውትቲ ክትከውን እንተደልያ እንታይ ክትገብር ኣለዋ መሲልኪ? ሕራይ እስከ በል ቀጽል፣ ግን ትጋገ ኣለኻ መስለኒ። ኣይተጋገኹን፣ እዚ ዝብለኪ ዘለኹ እኳ ንዓይ ዝርድኣኒ እዩ። መጀመርታ ነታ ነብሳ ማለት ንሳ ጽቡቕ ጌራ ክትፈልጣ ኣለዋ። ንነብሳ ትፈልጣ ተኾይና ኩሉ ግዜ ንሳ እያ ትኸውን። ውሽጣ ጽቡቕ ጌራ ስለ ትመልኮ ዘይቅቡል ሓሳባት ክትነጽግ ኣይትጽገምን እያ። ብዙሓት ፍላስፋታት፣ ጸሓፍትን ነብስኻ ምፍላጥ ኢሎም የጽምሙና እዮም። ዝርድኣና ግን ውሑዳት ንኸውን። ነብስኻ ምፍላጥ ማለት እኮ ንጹር ድሌትን ዕላማን ዘለካ ሰብ ምዃን ማለት እዩ። እታ ጓል ውሽጣ እንተፈሊጣ ነብሳ ክተፍቅር እያ። ነብሳ እንተፍቂራ ድማ ሓይሊ ኣለዋ። እቲ ዝተፈጥረ ሓይሊ ንኹሉ ክትመምዮ እኹል መንገዲ እዩ ዝህባ። ስለዚ ኣብ ምርጫ ዕውትቲ ኮይና ክትወጽእ ምሉእ ዕድል ትረክብ ማለት እዩ። ብዙሓት ደቂ ኣንስትዮ ብምንታይ ይወድቃ መሲልኪ? ነታ ምስአን ዘላ ነብሰን ከይፈለጣ ነቲ ወዲ ከጽንዕኦ ወይ ድማ ክመዝንኦ ይፍትና ምሽ? ከይተረድአን ነብሰን ተግድዐን። ከይተረድአን ነብሰን ተግድዐን። ሕማቐን ይረአ። እቲ ሕመቐን ዘስተብሃለ ወዲ ድማ ቀስ ብቐስ ኣብ ትሕቲ ቁጽጽሩ ከእትወን ይጅምር። ምስ ኣተዋ ልክዕ ከም ኣርማድዮ ኣብ ገዝኡ ኣቐሚጡ ቸይቸይ ክብለለን ይጅምር። እቲ ክብረት እውን እንዳጎደለ ይኸይድ። ንሰን ከኣ ነብሰን ኣይፈልጣን እየን። ነብሰን ኣየፍቅራን እየን። ስለዚ ኣይከናኸናን። ኩሉ ሸለል እንዳበላ ኣብ ስቓይ ይነብራ። ሕሰብዮ እንዶ፣ ንሰን ንነብሰን ዘይሓለያላ ከመይ ኣቢሉ እዩ ንሱ ክሓልየለን? ገና ከይገበለ ከሎ ሕማቕ እንተ ደኣ ርእየን ክእርሞ ኣለወን። ነታ ዝፈትዋ ነብሰይ ከም ድላይካ ክትገብራ ኣየፍቅደልካን እየ። የፍቅረካ እየ፣ ልዕሊ ነብሰይ ግን ኣይፋል እንተ ዝብልኦ፣ ኣብቲ ናይ ሰነፋት ደረጃ ንሱ ኣይምበጽሐ፣ ንሰን እውን ኣይምበጽሓን። ስለዚ ዋና ነገር ንሰብ ፍቕሪ ምሃብ እንድዩ። ፍቕሪ ክትህብ ግን ፍቕሪ ክትመልእ ኣለካ። ሰብ ክትፈልጥ ከኣ ንነብስኻ ክትመልኽን ክትፈልጥን ኣለካ። ተረዲኡኪ ዶ? እወ ተረዲኤካ ኣለኹ። ኦ ማይ ጋድ፣ ከመይ ዓይነት ሰብ ኢኻ ግን ንስኻ? ከም ሎም መዓልቲ ሕጉስቲ ኮይነ ኣይፈልጥን። ማዕረ ክንደይ ሕማቕ ሰብ ምንባረይ ሕጂ ተረዲኡኒ። ቀዲመ እንተ ዝፈልጠካ ነይረ፣ እዚ ኩሉ ኣብ ህይወተይ ዝኸሰርክዎ ክብርታት ኣይምኸሰርክዎን። ኣዳም፣ ብጣዕሚ ኣድኒቐካ። ገና ትምህርትኻ ስለ ዘይጸገብኩ ክሓተካ ኣፍቅደለይ። ብጣዕሚ እየ ግን ፈትየካ። ምኽንያቱ ውሽጠይ ፍትሽ ኣቢልካ፣ ድኹም ጎነይ ክተዕቢ ኢልካ ዝመኸርካኒ ኮይኑ እዩ ዝስምዓኒ ዘሎ። ከይተረድኣኒ ኣብዛ ሰዓት እዚኣ ጥራይ ብሓንሳብ ኣብ ውሽጠይ ገለ ሓይሊ ተሰሚዕኒ። ብጣዕሚ እየ ዘኽብረኪ። ክትሓትኒ ከኣ ፍቓድ እዩ። እሺ፣ እዚ ክትብሎ ዝጸናሕካ ኩሉ ተረዲኡኒ ኣሎ። ንብዙሓት ኣዋልድ ዘይርድኣና ሕቡእ ባህርያት ዘለዎም ኣወዳት ወይ ደቂ ተባዕትዮ ብኸመይ ክንፈልዮም ንኽእል? ብብዝሒ ስለ ዘጋጥሙና እየ ዝሓተካ ዘለኹ። ኦኬ፣ ጽቡቕ ሕቶ እዩ። ክቡራት ሰማዕቲ፣ ካልኣይ ክፋል ናይዛ ጽሕፍቲ ኣብዚ ተዛዚማ ኣላ። መታን ከይትነውሓና፣ ሳልሳይ ክፋል ጽባሕ ናይ ምሸት ሒዘልኩም ክመጽእ እየ። ክሳብ ጽባሕ ናይ ምሸት ግን ኣኣብ ዘለናዮ ሰላምን ጥዕናን ንኹላትና።